ዋው፣ ናይ ብሓቂ ጽቡቕ። ብዘይ ልበይ እዛረብ ዘለኹ ተራይ ዶ ይኮነ? ሚልክያስ። ሰላም። ኣበይ ትነብር በጃኻ? ከረን። ኣብ ከረን። እንታይ ትገብር ነርካ እዚ ኩሉ እዋን? ኣሽላኒ ንምራጓይ ንዓኺ ደልያነ ሽታ መሮር ዕምበባ ኣሽላኒ ጨጉሪሳ ሰውሰው ዝበለ ሽታ መሮር ዕምበባ ኣሽላኒ ንናባይ ንዓኺ ደልያነ። ጓል 17 ዓመት፣ 18 ዓመት ተመሪዐ ኢልክኒ። ኣብቲ ኣርቲ ከዓ ትሳተፊ ገለ ነይርኪ። እንታይ፣ ማራ ብንእሽተኺ ዝተመርዓወኪ፣ ጓል 17 ዓመት ዝተመርዓኽስ እንታይ ነይሩ ጠንቂ ማለት እዩ? ብምንታይ ምኽንያት? ሓንቲ እንዲ ነደይ፣ ማለት ሓንቲ ኣነ ጥራሕ እያ ጓላ። ሽዑ ደርፊ ትፈቱ እያ ማዘሪ። ፍጹም እያ ዘይትቕበሎ። ሕጂ ንዓይ እንታይ ኢላ ሸዊዳሃኒ? ካሴት ከውፀልኪ እየ። ካሴት ክሓትመልኪ እየ ኢላኒ። እንዳ ካሴት ደርፊ ሙሉእ ሰርሓልኪ? እወ፣ ካሴት ሙሉእ ክትሓትመለይ። ሽዑ ከዓ ቀኒኤ ነይረ፣ መዓት ደረፍቲ ካሴት ኣውፅኤን። ቀኒኤ። እሳ ካሴት ክሓትመልኪ እየ ገለ ኢላ። ወዮ እቲ ፕላን ዝነበረ ከዓ ደርፊ ንክገድፎ እያ ተመርዖ እንደላኻ። እዋይ፣ መዓት ሴራ እዩ ነይሩ። ካብ ደርፊ ንክትወፅኢ ክነ ካብ ደርፊ ንክወፅእ ማለት ብቤተሰብ እየ ተመርዓ ኣነ። ኦኬ። ብስድራ ገለ እየ ተመርዐ ማለት ኣዕሩኽ ገለ ኣይኮንና ነርና። ብቤተሰብ ተመርዐ። ሕጂ ብቤተሰብ ሕጂ ምስኡ እንታይ ዓይነት ኣብ ሓዳር ክሕዛ እዩ ደሓን። እቲ ደርፊስ፣ እቲ ኣርት ገለ ኣብቲ ሓዳር ገለ ምስ ወለደት ገለ ንስኻ ተሒዝካ በዛ ኣነ ንስኻ ሒዝናያስ ገድፎ እያ ገለ እዩ ነይሩ እቲ ሓሳቡ። ሕጂ ካሴት ክትሓትመለይ እያ ሰበይቲ ኢላ ንኻ ተመርዐ። ካሴት ከም ዋ፣ ካሴት ዳ ክልተ ቆልዑ ሓቲመ ብኣ ከለኹ። ክልተ ካሴት ዳ ሓሰብኪ ክልተ ቆልዑ ሓቲመ። ክልተ ካሴት ሓቲመ ናይ 9 ወርሒ። ዋይ፣ ሕልምኻ ከሲልክ ተሓትም ዝኽልተ ቆልዑ። ክልተ ቆልዑ ሓቲመ ከለኹ ግን እቲ ደርፊ ግን ኣይቋረፅኩዎን። ማለት እቲ ሓሳቦም ንሶም ዝነበረ ሓሳብ ናቶም ኣብቲ ሓዳር ክሕዛ እዩ ገለ። ሽዑ በርቲዐ መሊሰ ኣነ ሽዑ ኣብቲ ሓዳር ምስ ኣተኹ ሽዑ ኒሕ ሒዝኒ ገለ። ንሳ ኣደይ ወይ ከዓ እቲ በዓል ቤተይ ደርፊ ኣይድግፍዎን እዮም፣ ኔቨር። ኣይድግፍዎን እዮም፣ ሳፖርት ገለ ኣይገብሩልን እዮም ነይሮም። ግን ኣነ ሽዑ እቲ ድሕር ህልኽ በዚሕካ ከዓ ንስኻ ሓያል ትኸውን ምሽ? እወ፣ መሊስካ ኢኻ ትኸይድ። በቃ ሽዑ እየ ሓይለ ኣነ ከዓ ሽዑ እየ ደርፊ ናይ ብሓቂ ደራፊ ድኾንኩ ከዓ ሓዳር ምስ ገበርኩ እዩ። ሽዑ ኢኻ ድገለ ሓይልክ ማለት እዩ። ማለት ሽዑ እየ ደርፍታት ከውፅእ ጀሚረ ገለ ሽዑ እቲ ናይ ዲዛይን ሽዑ እዩ ተጀሚሩ ገለ። ብድሕሪኡስ እቲ ዝሓየለ ፓርት ናተይ ሽዑ እቲ ሓያል ጎኒ ናተይ ሽዑ ርእዮ። ሓደ ሓደ ግዜ ሽግራት ኢሎም ሰባት እስኪ ነዚ ኣብ ካልእ ዓለም ከድካ ንክትረዳዳእ እውን ዓለም ለኻዊ ዝኾነ ቋንቋ የድልየካ እዩ። እንግሊሽ በሎ፣ ዓረብ በሎ፣ ፍሬንች በሎ። እንታይ ኣሎ ትፈልጦ ወይ ከዓ እንታይ ኣሎ ትመሃሮ ወይ ከዓ እንታይ ኣሎ ትሓስቦ እስኪ ንስኻ? ኣይ ላንጉጅ ማለት ቋንቋ እንዲ እንግሊሽ ከዓ I am so very very happy, congratulations ሰንዓፈ the winner the hat-trick. I am happy, happy new year, happy new year yeah very very guys, I congratulation ማለት እቲ እንግሊሽ ሕጂ ክገልጸልካ ስለ ዝጸናሕኩ እየ። ማዕረ ክንደይ ክኢለ ኣለኹ ከርእየካ ኢለ እየ። ክእለተይ ከምዚ በጺሑ ኣሎ። ብጣዕሚ ድማ ኣዝዩ I know why not, that's why ዝኾነ ፒኮ ዝኾነ ፕሮብለማት ብጣዕሚ እየ ድኽእል ክገርመካ። ሕጂ ኣነ እቲ ናይ ምንባብ በፂሐ ኣለኹ፣ እቲ ናይ ምትርጓም ድማ ክኢለ ኣለኹ። ስለዚ ብዘይ ቃል ዓለም ስለ ብእንግሊሽ ስለ ዘይተዘራረብና ወይ እምበር ናይ ዓረብ ከማን ጀሚረ ኣለኹ። ፍሬንች እውን የፅንዕ ኣለኹ። እስኪ ዓረብ ላቲን እውን ክኽእል እየ ማለት እዩ። ናይ ላቲን መደባት እውን ኣሎ። ፅቡቅ። ዓረብ ሕጂ ንኣብነት ሳሕ ካላም ትብል ወዲእና ኣለና። ምሽክላ ማፊ ትብል ከም ዝመስል። ያ። እምበር ስኢነኪ ጽልምኺ ጠፊኡ ኣመና ቀይሕኺ። ተኽሊ ሰውነትኪ ካብ ማራ ምግዛፉ ዱባ መዓኮርኪ ፈለይ ተጓሒፉ የዒንቲ ዘማዊ ዓትዒቱ ቆሊፉ። ኣንቲ ደንበር ዶ ንስኺ ፍጥረትኪ ዝቐይር እንታይ ተለኺኺ? ኒምሰሊ ክዳን ጭራም ዘይሰታሪ ኣጥቦትኪ ኣንጠጢኡ ዘው ኢሉ ናብ ምድሪ። ኣስላፍኪ ምስናይ ዜብረኡ ኣዳም ወጣጢሩ ዘፍትሕ ስሪኡ። ግደፊ ግናይ እንዲ ከምኡ። ናይ ትማል ኩሕሊ ኣዒንትኺ ጉንጓን ሲልክየን ሸፋሽፍትኺ ላጺኺ ሓራም ተጋጊኺ። ኣንታ ኣነ ድማ ስቕ ኢለ ይግረም። እዛ ዝፈልጣ ደኣ ከይህሉ ብምሕላም ከም ብጽሕቲ ወርሒ ከም ኣውቲስታ በጣሕ ትሪምባ ከብድኺ መሲሉ መሰጣሕ። ከም ብጽሕቲ ወርሒ ከም ኣውቲስታ በጣሕ ትሪምባ ከብድኺ መሲሉ መሰጣሕ። ንሱ እውን ሕንኡ ክፈዲ ካብ ሓላዋ ካናቴራ በጢቑሎ ቀይዲ። ከም ጋሙስ ከተማ ከም ብጋይት ዓዲ ቅልቅል ኢሉ እንሀ ከምቲ ስእሊ ጉርዲ። ኣጥባትኪ ከይፍንጀር ስኢኑ ኣባዲ። ቀደም ቀለብ ቆልዓሲ ክሳብ እግሪ ጉብዝና፣ ሎሚ ቀለብ ጎበዝ ኮይኑ መፈተኒ ስብእና። ኣፍኪ ዝነበረ ኣፍካትም ሎምስ ተጎምጢጡ ተቐይሩ ተማም። ከም ጠባይኪ ድማ ዘየለ ተሓባይ፣ ንርኹብ ምስኪን ንስኡን ደሃላይ። ወዲ ኣባቴ ሾው።